እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዕለታዊ ዜናታት ሒዝና ቀሪብና ኣሎና። ዝኸበርኩም ሰማዕትና ብኣኽብሮት ክትከታተሉና ዓደምና ድማ ቅድሚ ናብ ዝርዝራቱ ኣርእስታቱ ከነቐድም ኢና። እዚ ሬድዮ ድምፂ መድረኽ። ሚኒስተር ዑስማን ሳልሕ ጠንቅታት ስደትን ገበናት ንግዲ ደቂ ሰብን ፍታሕ ክናደየሉ ዝጠልብ ዘስደምም ምሕፅንታ ንዋና ጸሓፊ ውድብ ሕቡራት ሃገራት ኣቕሪቦም። ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ ፕሬዚደንት ኢሳያስ ኣጠንቂቑ። ኣሃዱ ሓለዋ ማያዊ ገማግም ግብፂ ማእከላይ ባሕሪ ክሰግሩ ዝሓሰቡ ኤርትራውያን ዝርከብዎም 15 ስደተኛታት ቀይዱ። ዝስዕብ ዝርዝራት ዜና እዩ። ክቡራት ሰማዕትና፣ ኣብቲ ካብ 28 መስከረም ክሳብ 6 ጥቅምቲ 2015 ዝካየድ መበል 70 ዋዕላ ሓፈሻዊ ባይቶ ውድብ ሕቡራት ሃገራት ንምስታፍ ኣብ ከተማ ኒውዮርክ ኣትዩ ዘሎ ሚኒስተር ጉዳያት ወጻኢ መንግስቲ ኤርትራ ዑስማን ሳልሕ ምስ ዋና ጸሓፊ ናይቲ ውድብ ደቡብ ኮርያዊ ባን ኪሙን ተራኺቡ ንጠንቅታት ስደት፣ ዘይሕጋዊ ንግዲ ደቂ ሰብ፣ ዞባዊ ዘይምርግጋእ ከምኡውን ክልቲኣዊ ዝምድና መንግስቲ ኤርትራን እቲ ውድብን ኣመልኪቱ ክመያየጥ ምፍታኑ ኣብ ከተማ ኒውዮርክ ዝርከቡ ወኪላት ድምፂ መድረኽ ሓቢሮም። እቶም ወኪላት ጠንቂ ስደት ዜጋታትን ዞባዊ ዕግርግርን ኮይኑ ንዘሎ መንግስቲ ኤርትራ ዝወከለ ሚኒስተር ዑስማን ምስ ዋና ጸሓፊ ባን ኪሙን ኣብቶም ኣርእስታት ብሕልቕና ክመያየጥ ምድፋሩ መንግስቲ ኤርትራ ክሳዕ ክንደይ ካብ ክውንነታዊ ንባብ ብዛዕባ ነብሱ ርሒቑ ከም ዘሎ ዘርድእ ምዃኑ ኣገንዚቦም። ንኡስን ሽምጉልን ካብ ሃገር ዘሳጉግ፣ ሃገራዊ መትከላት ሰብኣውነት ረጊጹ መሰላት ዘሕይብ፣ ዕጡቓት ጉጅለታት እናዓጠቐ ዞባ ቀርኒ ኣፍሪቃ ዘዕገርግር፣ ትካላውነት ንዒቑ ዞባውያንን ኣህጉራውያን ውድባት ዝጸርፍ ፕሬዚደንት ኢሳያስ ዝለኣኾ ሚኒስተር ዑስማን ኣብቲ ምስ ዋና ጸሓፊ ባን ኪሙን ዘካየዶ ምይይጥ ውድብ ሕቡራት ሃገራት ንሰላምን ምርግጋእን ዞባናን ዓለምናን ክሰርሕን ቅልውላው ስደት ነባሪ ፍታሕ ክርከበሉ ልዕሊ ካልእ እዋን ክጽዕርን ምጽውዑ ብዘይካ ብመስሓቕ ዲፕሎማሲ ካልእ ክግለጽ ከም ዘይክእል ተገምጊሙ። መንግስቲ ኤርትራ ብምትሕብባር ኣብ ምብራቕ ሱዳን ዝርከቡ ኣመሓደርቲ ዞባ ከሰላ ናብ ሲናይ መንእሰያት ከም ዘሰጋግር፣ ኩሉ ናይ መሸጣታት ገንዘብ እንተላይ ናይ ኩሊት መሸጣታት ብዶላር ኣብ ሜዳ ባሕቲ መስከረም ቤት ጽሕፈት ግደፍ፣ ቤት ጽሕፈት ኢሚግሬሽን ከም ዝኽፈል ዝሓበሩ ወኪላትና ንፕሬዚደንት ኢሳያስ ብዛዕባ ናብ ደገ ዝውሕዙ ዘለዉ መንእሰያት ብመራኸቢ ብዙሃኑ ምስ ተሓተተን እዞም ስግረ ዶብ ዝኸዱ ዘለዉ መንእሰያት ኩሎም ሰረቕቲ እዮም ክብል ከም ዝመለሰ ዝዝከር ምዃኑ ገሊጾም። ፕሬዚደንት ኢሳያስን ሰዓብቱን ኣብ ዝሳተፍዎም ኣዝዮም ውሑዳን ሃገራውያንን ዞባውያንን መድረኻት ንተግባራቶም ክኽውልሉ ኣብ ዘይክእሉ ደረጃ በጺሖም ምህላዎም፣ ብፍላይ ከም ኣቶ ዑስማን ሳልሕ ዝኣመሰሉ ሚኒስተራት ድማ ተዋሂብዎም ዘሎ ቦታ ንስእሊ ኮይኑ፣ ኩሉ ተግባራዊ ስልጣን ብየማናይ ኢድ ፕሬዚደንት ኮይኑ ዘሎ ኣቶ የማነ ገብረኣብ ከም ዝውነን ኣቶ ዑስማን ሳልሕ ብዛዕባ እቲ ጉዳያት ኣፍልጦ እውን ከም ዘይብሉ ይሕበር። መንግስቲ ኤርትራ ኣብ ዞባና ብሓፈሻ ኣብ ውሽጣዊ ጉዳያት ኢትዮጵያ ድማ ብፍላይ ዘካይዶ ዘሎ ረበሻታት ደው እንተዘይኣቢሉ ዘየዳግም መእረምታ ክወሃቦ ከም ዝኾነ ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ ኣጠንቂቑ። እቲ ቀዳማይ ሚኒስተር ኣብ ሳልስቲ እዚ ኣብ ዝገበሮ ቃለ መሕትት መንግስቲ ኤርትራ ዝምልምሎምን ዝድጅኖምን ዘሎ ኢትዮጵያውያን ጉጅለታት ካብ መሬት ኤርትራ ተበጊሶም ኣብ ኢትዮጵያ ዝኾነ መጥቃዕቲ ይኹን ረበሻ እንተካይዶም፣ ሃገሩ ኣብ ልዕሊ ፕረዚደንት ኢሳያስን ሰዓብቱን ግቡእ ግብረ መልሲ ከተካይድ ምዃና ገሊጹ። ንምዕባለታት እዚ ዞባ ብቐረባ ዝከታተሉ ተንተንቲ ይገልጽዎ ከም ዘለዉ፣ መንግስቲ ኤርትራ ዕጡቓት ጉጅለታት ኢትዮጵያ ኣብ መሬቱ እንዳዓስከረ ዞባዊ ዘይምርግጋእ ንኽሰፍን ይሰርሕ ከም ዘሎ ብመንግስቲ ኢትዮጵያ ክኽሰስ ምጽንሑ፣ ኣማኢት ወተሃደራት ሒዙ ናብ ሃገሩ ተመሊሱ ዘሎ ኣቦ መንበር ደምሒት ዝነበረ ሞላ ኣስገዶም ዝህቦ ዘሎ መግለጽታት ድማ ንኽሲ መንግስቲ ኢትዮጵያ ኣራጒድዎ ምህላዉ እዩ። ፕረዚደንት ኢሳያስ ዝኽተሎ ዘሎ ኣካይዳ ስርዓት ስኢኑ ምህላዉ፣ እቲ ፕረዚደንት ብኢደ ኣዙር እተን ልዑል ገንዘባውን ወተሃደራውን ደገፍ ዝገብረለን ዘሎ ኢትዮጵያውያን ዕጡቓት ጉጅለታት፣ እቲ ዝነኣሰ መጥቃዕቲ እውን ይኹን ኣብ መሬት ኢትዮጵያ እንተካይዱ፣ ክስዕብ ዝኾነ ግብረ መልሲ ልዑል ከም ዝኸውን እዩ ቀዳማይ ሚኒስተር ኢትዮጵያ ዝገልጽ ዘሎ። መንግስቲ ኢትዮጵያ ብተደጋጋሚ እዋን ከምዚኦም ዝኣመሰሉ መግለጺታት ክገብር ምጽንሑ፣ ዛጊት ግን ዝተራእየ ዝኾነ ተግባራት ከም ዘየሎ ዝሓበሩ ናይ ቀረባ ተዓዘብቲ፣ እዚ ናይ ሕጂ መግለጺ ብዘይካ ንዜናዊ ሓበሬታ ናብ ባይቶ ጸጥታ ሕቡራት ሃገራትን ካልኦት ዞባውያን ውድባትን ከም ዝተመሓላለፈን ካብቶም ቀዳሞት መጠንቀቕታ ፍልይ ዝበለ ክኸውን ከም ዝኽእልን ይፍለጥ። ፕረዚደንት ኢሳያስ ዝኽተሎ ኣብ ምትፍናን ጥራይ ዝተጸምደ ዞባዊ ጽምዶ፣ ሃገራት እዚ ዞባ ኣብ ሃናጺ ዝምድናታት ከምኡውን ልምዓታውን ጸጥታውን ጽምዶ ጽዒተን ከይሰርሓ ደጎል ፈጢሩለን ከም ዘሎ እዩ ዝግለጽ። ኣሃዱ ሓለዋ ማያዊ ገማግም ግብጺ ማእከላይ ባሕሪ ክሰግሩ ዝተበገሱ ኤርትራውያን ዝርከብዎም 15 ስደተኛታት ከም ዝቐየዱ ካብታ ሃገር ዝተፈነወ ዜና ኣረዲኡ። እቶም ስደተኛታት ኣብ ገማግማዊ ከባቢ ግዝኣት ብሄራ ከም ዝተታሕዙ ዝሓበሩ ሰብ መዚ እታ ሃገር፣ ጉዳዮም ኣብ መጽናዕቲ ከም ዘሎ፣ ኩነታቶም ምስ ተጸንዐ ድማ ናብ ዝተበገሱሉ ከባቢታት ንምጥራዞም ተኽእሎታት ምህላዉ ገሊጾም። ኣቐዲሙ መንግስቲ ግብጺ ማእከላይ ባሕሪ ክሰግሩ ኣብ ከባቢታት ደልታ ፈለግ ኒል ዝሓዞም መብዛሕትኦም ሱዳናውያንን ኤርትራውያንን ከም ዝነበሩ ዝተነግረሎም 54 ስደተኛታት ናብ ሱዳን ከም ዝጠረዞም ዘዘኻኽሩ ጸብጻባት፣ ኣብ ልዕሊ እዞም ሕጂ ተቐይዶም ዘለዉ ስደተኛታት ተመሳሳሊ ስጉምቲ ክውሰድ ልዑል ተኽእሎ ከም ዘሎ ኣሚቶም። ድሕሪ ክስተት ዓረባዊ ምልዕዓል ኣራብ ስፕሪንግ፣ ጸጥታዊ መሳርዓ ዛጊት ከም ዘይደልደለ ዝንገረላ ግብጺ፣ ከም መተሓላለፊ ንማእከላይ ባሕሪ ዝጥቀሙላ ናይ ዘለዉ ኣፍሪቃውያንን ኤስያውያንን ቁጽሪ ልዕሊ ካልእ እዋን ዛይዱ ከም ዘሎ ዝፍለጥ ኮይኑ፣ ነጻ እስላማዊት ሃገር ንምምስራት ዝቃለስ ጥሩፍ ምንቅስቓስ ዳዕሽ ኣብቲ ከባቢ ንዘሎ ጸጥታዊ ሃጋብ ተበሊጹ ስደተኛታት ኣብ ምጭዋይን ምስያፍን ይነጥፍ ከም ዘሎ ይግለጽ። ኣብ ግብጺ ልዕሊ 250,000 ስደተኛታት ከም ዝርከቡ ሰነዳት ላዕለዋይ ወኪል ስደተኛታት ውድብ ሕቡራት ሃገራት ይሕብሩ። እምበኣርከስ ዝኸበርኩም ሰማዕትና፣ ንሎሚ ዘዳለናዮ ዜና ኣብዚ ተፈጺሙ ኣሎ። ንዝቕጽል መደባትና ክትከታተሉ እናሓድገኩም፣ ሰላም። ሰላምታና ተቐበሉ። ኣብ ርሑቕን ቀረባን፣ ኣብ ውሽጢ እንተላይ ኣብ ወጻኢ ሃገር ብምዃን እትከታተሉና ዘለኹም ሰማዕቲ፣ ብፍላይ ከኣ መንእሰያት፣ ከመይ ቀኒኹም? መደብኩም መደብ መንእሰያት ዝተፈላለየ እናዘናግዐ ፍልጠት የቐስም እዩ ዝበልናዮ ትሕዝቶ ቀሪብና ኣሎና። ንምክትታልኩም ኣቐዲምና ብምዕዳም፣ መፈወንታ መደብና ብደርፊ ኣሃዱ ክንብሎ ኢና። ሰናይ ምክትታል። ኣጆኻ ጽናዕ ከም ቀደም፣ ክወግሕ እዩ ህዝበይ። ኣጆኻ ኣስተውዕል ህዝበይ፣ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳቕ እኽልኻ። ውይ፣ ኣየ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ፣ ኣየ። ሰኣን ምርዳእ ምቅዳው ሰላም ስኢና ገዛና። ኣብ ውሑዳት ተደሪቱ መዝገብ ኣሽሓት እቶትና። ዘይንበልዖ ንርጸሉ እኽሊ መሊኡ ገዛና። ሰኣን ነፊቓ ምቕማጥ ነቐዝ ጌራ ኣላ ቆፎና። ሎምስ ይኣክል ወጽዓና፣ ሎምስ ይኣክል ሓዘንና። ህይወት ክትምቅር ክትማሙቕ ገዛና። ንሕተተሎም ናይ ትማል ስድራና። መደብ መንእሰያት። ሕብረተሰብ ኣብቲ ክጭብጦ ዝሕልን ራእይ ወይ ዕላማ ንምብጻሕ ዘድልዮ ጻዕርን ብልሕን ጥበብን ምንጪ ኣእምራውን ኣካላውን ብቕዓት መንእሰያት እዩ። እንቲ ምንታይ መንእሰዩ ዝያዳ ካልእ ክሰርሕ፣ ክሃልኽ፣ ክመራመር፣ ክባልሓት፣ ክምህዝ፣ ሙሉእ ዘይጉድል ዓቕምን ጉልበትን ዘለዎ። እምበኣርከስ ነዚ ዝተገልጸ ዘራጉድ ጽሑፍ ጉዕዞ ሎሚ ብህልዋት መንእሰያት እዩ ዝምራሕ ዝብል ኣርእስቲ ኣብ ጉዳያት መንእሰያት ቀሪብናዮ ዘለና። ጉዳያት መንእሰያት። ጉዕዞ ሎሚ ብህልዋት መንእሰያት እዩ ዝምራሕ። ኩልና ከም እንግንዘቦ ነፍሲ ወከፍ መድረኽ ናቱ መለለይታት ኣለዎ። ስለ ዝኾነ ኸዓ ዘለናዮ መድረኽ ንብዙሕ ምኽንያታት ካብቶም ዝሓለፉ መድረኻት ዝተፈለየ ኮይኑ ንረኽቦ። ዘለናዮ ዘመን መዋእል ቴክኖሎጂን ሓበሬታን ትምህርትን ሞያን ምርምርን ፈጠራን ሃገራትን ሕብረተሰብን ልዕሊ ዝኾነ ካልእ እዋን ኣብ ነንሕድሕዶም ተመራኺሶም ዝኸድሉ ዘለዉ እዋን እዩ። ኣብዚ እንርከብ መድረኽ ንኤርትራውያን ግና እዚ ዘቕርቦ ኣይኮነን። እኳ ደኣ ህይወት ንምንባራ በዳሂት ኮይና ኢና ንረኽባ። ምኽንያቱ እዚ ህልውን ንመድረኽ ዝጠልቦ ብቕዓት ዘማልእ ሰብ ምንባር ብቐሊልን ዝመችኦን ይኸውን። እዚ ብቕዓት ዘይውንን ምስ ጉዕዞን ዓለምን ንቕድሚት ብዘይስጉምን ድማ ምንባር ከቢድን በዳህን ይኸውን። ብዛዕባ መንእሰያት ኣብ እንዛረበሉ መንእሰይ ውዑይ ሓይሊ፣ መንእሰይ ቀላስ ዕቤት እናበለ ዝውድስ ኣዘራርባ ምሒር ምድግጋሙ ክብሪ ናይቲ ሓቂ ዘማህምን ስርዓት ህግደፍ ሓቂ ከየምስሎ ዘሰክፍ እዩ። ኣብዚ ዘለናዮ እዋን ኩሉ መዳያዊ ንቕሓት ቅድመ ኩነት ንኩልንትናዊ ምዕባለ ክበሃል ይከኣል። ሰውራ ኤርትራ ብሓይልን ብረትን ብዝሒ ሰብ ዘይኮነ፣ ብሓይሊ ንቕሓት ግብራዊ ተሳታፍነት ኩሉ ቀጸላታት ሕብረተሰብ፣ ብፍላይ ከኣ መንእሰያት ክዕወት ከም ዝኸኣለ ታሪኽ ምስክር እዩ። ፖለቲካ ኣካል መዓልታዊ ህይወትና ምዃኑ ኩሉ ሰብ ዝግንዘቦ ሓቂ እዩ። ካብ ፖለቲካ ተነጺልካ ምንባር ማለት ካብ ህይወት ከባቢኻን ሕብረተሰብካን ሃገርካን ዓለምን ተፈሊኻ ምንባር ማለት እዩ። መንእሰይ ነዚ ህልዊ መድረኽ ብዓቢኡ ክግንዘቦን ንድሌታትን ጠለባትን ሕብረተሰብን ብግቡእ ክምልሶን ፖለቲካዊ ንቕሓቶምን ተሳታፍነቶምን ክዓዝዝ ልዑል ኣገዳስነት ኣለዎም። ውዳበ መሰረታዊ ረቋሒ ንዕዉት ውፅኢት እዩ። ሓይልን ምዕባለን ሓደ ሕብረተሰብ ዝበልዎ ደረጃን ኣገባብን ውዳበን ይውስንን። ንሓይሉን ጸጋታቱን ብግቡእ ክውድብ ዝኽእል ሕብረተሰብ ቀጻልነቱ የውሕስ፣ ጽልውኡ የዕቢ፣ ረብሓታቱ የረጋግጽ። መንእሰያት ኣገደስቲ ካብ ዝበሃሉ ጸጋታት ሕብረተሰብ ስለ ዝኾኑ፣ ኣብ ዙርያ ሓደ ራእን ዕላማን ዝውድቡ ድማ ኣገዳስነቶም ዕዙዝ ትርጉም ይህልዎ። ህግደፍ ከም ኣምር ሒዝዎ ዝብገስ ሓደ ሓሶት ግን ከኣ ሓቂ እናምሰለ ኣብ መንእሰያትና ዘስርጾ ዝጸንሐ ተስፋታት ንዘይትግበር ይትግበር ኣሎ ብዘሰምዕ ምስሉይነት ሸፈነ ወይ እውን ነቲ መንእሰይ ከላውዞ ይኽእል ኢሉ ብዝሓስቦ ውዲት ሽርሕን ጉርሕን ኣላሊሙ መንእሰያትና ኣብ ክልተ ዓንኬላት ከም ዝገማምዑ ገይርዎም እዩ። ምስ ግዜ ግና መድረኽ ባዕሉ መጋረጅኡ ከፊቱ ተዛሪቡ እዩ። ስለዚ ነዚ ብተጻባእቲ ኣብ መንጎ መንእሰያትናን ህዝብናን ዝገጥሙና ዘለዉ ብድሆታት ብብቕዓት ምምካትን ምግጣምን መርገጺታትናን ንቕሓትናን ረብሓናን ወጽዓ ህዝብናን ኣብ ዝምርኮስ ተሳታፍነትን ጥምረትን ክብ ኣብ ምባል ኣብ ኩሉ መዳያት ክዓብን ንመሰል ዝተረግጸ ህዝብን ኣደዳ ሰሃራን ምድረ በዳን ግዳያት ኣብ ውሽጢ ዓድን ኣብ መንእሰያትናን ንቕሓትናን ተሳታፍነትናን ኣብ ኩሉ መዳያት ክዓቢ ሓደ ካብ ዓበይቲ መደባት ጌርና ክንሰርሓሉ ሕጂ መድረኽ ዝሓቶ ናይ ሓባር ስራሕ ብዓቢኡ ኳ ናይ መንእሰያት ግደ እዩ። መንእሰይ ብቐንዱ ናይ ውዳበ ትካል እዩ። እዚ መድረኽ እዚ ኸኣ ህዝብና ኣብ ኣደዳ ባርነትን ጭቆናን ስርዓት ህግደፍ ውልቀ መላኺ ኢሳያስ ኮይኑሉ ኣብ ዘሎ እዋን ድርዒ ህዝብናን መፍትሒ ጭቁንን ህዝብና ክንከውን እንተ ደኣ ኮይኑ ንመንእሰያትና ብዝተፈላለየ ኣገባባት ብምውዳብ ኣብ ትሕቲ ጽላል ህዝቢ ክጸንዕን ኣብ መትከል ቅንዕናን ፍትሕን ክሰምር ግዜ ዝጠልቦ ጻውዒት ውጹእ ህዝቢ እዩ። ሕብረተሰብ ኣብቲ ክጭብጦ ዝሕልን ራእይ ወይ ዕላማ ንምብጻሕ ዘድልዮ ጻዕሪ ብልሕን ጥበብን ምንጩ ኣእምሮኣውን ኣካላውን ብቕዓት መንእሰያት እዩ። እንቲ ምንታይ መንእሰይ ዝያዳ ካልእ ክሰርሕ፣ ክሃልኽ፣ ክመራመር፣ ክበላሓት፣ ክምህዝ፣ ሙሉእ ዘይጉድል ዓቕምን ጉልበትን ዘለዎ። ህጻናት ይኹን ኣረጋውያን ከምኡ ዓይነት ብቕዓት የብሎምን። ናይ ሓደ መድረኽ ታሪኽ ሕብረተሰብ ኣልዒልና ክንዛረብ ከለና እምበኣር ብቐንዱ ብዛዕባ ታሪኽ ናይቲ መድረኽ መንእሰያት ኢና ንዛረብ። ጉዕዞ ትማሊ ናይ ዝሓለፉ መንእሰያት ውጽኢት እዩ። ጉዕዞ ሎሚ ኸኣ ብህልዋት መንእሰያት እዩ ዝምራሕ። ጉዕዞ ጽባሕ ብመጻእቲ መንእሰያት እዩ ዝምዘን። ፈልፋሊ ናይ ኩሎም ምዕባለ ሕብረተሰብ ዝድርኹን ዘቀላጥፍን ጸጋታት መንእሰይ ስለ ዝኾነ። ስለዚ ድማ ልዕሊ ዝኾነ ካልእ ኣባል ሕብረተሰብ መንእሰይ እዩ። ዓብይን ከቢድን ሓላፍነት ተሰኪሙ ወትሩ ኣብ ቃልሲ ዝነብር። ብሓጺሩ ኣብ ልዕሊኡ ንዝፍጸም ግፍዕን ስቅያትን ንወጽዓን ጭኮናን ህዝቡ ንኹልንትናዊ ገድሊ ሕብረተሰብ ዝያዳ ካልእ እንግድዓ ኮይኑ ዝሰምዕን ኣብ መትከል ጸኒዑ ንጭኮናን ስቅያትን ናብ ፍትሒ ዝቕይር መንእሰይ ስለ ዝኾነ። መዋእል ባርነት ዝተፈርደ ብግፍዒ መራሕቱ ዝሰንበደ እግሩ ናብ ዝመርሖ ብዝኸደ መከራ ረኺቡ ዝገደደ። እዋይ ኣነ ቅድሜኻ ኣስፍሓኒ ኤርትራዊ ሓወይ ኣጉሂኻኒ ብህይወትካ ተተሚኑ ዋጋ ኣካልካ ወሪዱ ናብ ዕዳጋ። ዝሕትቶ ዘይብሉ ዝወዓሎ ኤርትራውነቱ ዝበደሎ ግፍዒ ናይ መራሕቱ ከይኣኽሎ ኣብ ኣጻምእ ሲናይ ይእውሎ። ካብ ገበል ወጺኻ ካብ ኣፍ ሓዊ ናብ ኣጻምእ ሰሃራ ናብ በዳዊ ማእከላይ ባሕሪ እውን ናይ ቀዳዊ መንበሪ ሲንካ ኤርትራዊ። እምበር ዶ ስኻ ኢኻ ኣታ ህዝቢ ከምዚ ድዩ ሓደ ደም ሓደ ልቢ እናሰማዕካ ሓውኻ ከእዊ እንታይ ደኣ ኾንካ ኤርትራዊ። ንተኣከብ እሞ ንፍጠር ጸዓት፣ ደው ነብሎ ናይ ህዝብና ንብዓት። ነቕነቕ ዝብል ዘሎ ሕሱም ስርዓት፣ ቦንቂርና ንእለዮ የኽትም መዓት። መዋእል ባርነት ዝተፈርደ፣ ብግፍዒ መራሕቱ ዝሰንበደ፣ እግሩ ናብ ዝመርሖ ብዝኸደ፣ መከራ ረኺቡ ዝገደደ። እዋይ ኣነ ቅድሜኻ ዝተሓኒ፣ ኤርትራዊ ሓወይ ኣጉሂኻኒ። ብህይወትካ ተተሚኑ ዋጋ፣ ኣካልካ ወሪዱ ናብ ዕዳጋ። ዝቕጽል ትሕዞና መደብ ልሳን መንእሰያት ስደተኛታት ይኸውን። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ስርዓት ህግደፍ ብምቅዋም ካብ ሃገሮም ናይ ዝስደዱ መንእሰያት ምርኩስ ገይሩ ዝቐርብ መደብ እዩ። ንሎሚ ኣብዚ መደብ ናይቲ ብተኸታታሊ ከነቕርቦ ዘለና ምስ ኣባል ስለያ 381 ኣብ ዝተፈላለዩ ጽፍሕታት ምስ ዝርከቡ ሓለፍቲ ሰራዊት ከም ኦፕሬተርን ምልክትን ብምዃን ዘገልገለ መንእሰይ ፍቓዱ ገብረ እግዚኣብሔር ዝተገብረ ዕላል ኢና ሒዝና ቀሪብና ዘለና። ኣብ ዕላልና ሕበሩ። መንእሰያት ስደተኛታት። ኣብ ሓምሻይ ክፋል ናይ መደብ ልሳን መንእሰያት ስደተኛታት፣ ፍቓዱ፣ ብራሻይዳ ከም ዝተተሓዝካ ወይ እውን ከም ዝተሸጠካ፣ ገለ መብርሂታት ብዛዕባ እዚ ወይ ገለ ምስሊ ሂብካና ነርካ። ብድሕሪ እዚ ከመይ ኣምሊጥካ? ከመይ ቀጺሉ እቲ ህይወት? ሕራይ ሽዑ እዚ ናብቲ ራሻይዳ ምስ ተሸጥኩ፣ እቲ ሱዳናዊ እዩ ሸይጥኒ። ሱዳናዊ ናብቲ ሓደ ራሻይዳ ሸይጥኒ። እቲ ሓደ ራሻይዳ ከዓኒ ተስፋ የብሉን፣ ሰልዲ ክረኽበሉ ይክእልኒ ኢሉ ነተን ዝገዝኣለይ፣ ንዓይ ዝገዝኣለይ ሰልዲ ንዐን ክመልስ ከኣ ናብ ካልእ ራሻይዳ ሸይጥኒ ማለት እዩ። ከምቲ ዘዕለልኩኺ፣ ኣብቲ ገዛ ምስ ኣተኹ ዘጋጠመኒ ነገራት ኩሉ ናይ ማእሰርቲ ምዃኑ ምስ ፈለጥኩ፣ ቀልጢፈ ሓደ ውሳነ ክውስን ኣለኒ። ምኽንያቱ፣ ኣጊዶ ሓወይ ነጊሩኒ እዩ፣ ተጨውየ ከም ዘለኹ መጀመርያ ምስ ደወልናሉ። ብዝኾነ ኣብቲያ ገዛ ምስ ኣተና፣ ምስታ ዝጸንሐትኒ ኤርትራዊት ምስ ተዘራረብኩ፣ ኩሉ ነገርቲ ኢንፎርሜሽን ነጊራትኒ። እታ ኣብኡ ዘላ ትመጸካ ጓል ኣንስተይቲ እንታይ ዓይነት ሰብ ምዃና ኩሉ ነጊራትኒ። ክጥንቀቐላ ከም ዘለኒ ነጊራትኒ። ገለ ምሽ ሕጂ ኣብቲ ኣጉዶ ኮፍ ኢለ ሻሂ እንዳተጸበኹ ከለኹ፣ ነታ ኣጉዶ ኩላ ኮሊለ ርእየያ። ብድሕሪት ፊኒስትራ ኣለዋ። ብድሕሪት ፊኒስትራ ኣለዋ። ብድሕሪት ፊኒስትራ ሓጺር ዝኾነ መንደቕ እዩ ዘሎ። ብኡ ክሃድም እዩ እቲ ናተይ መደብ። ነታ ፊኒስትራ ምስ ረኣኽዋ ግን ኖርማል ጽርግያ ናይ ሓመድ ኣሎ። ካልእ ገዛውቲ ኣሎ ኣብቲ ፊት። ሕጂ ሓደ ኣብቲ ከባቢ ኣነ ጋሻ እየ፣ ነቲ ከባቢ ከጽንዖ ኣይክእልን እየ። ክልተ መዓልቲ እየ ገይረ ዘለኹ። ሽዑ ልክዕ ከምታ ዝበለትኒ እቲኣ ኣብኡ ዝጸንሐትኒ ናራ ኤርትራዊት፣ ልክዕ ከምታ ዝበለትኒ እታ ራሻይዳ መጺኣ ሻሂ ሒዛትለይ። ሻሂ ሒዛትለይ ምስ መጸት፣ ሕጂ ተዳልየ ገለ ነገር ክጣበብ ክኽእል ኣለኒ። ወላ ሓንቲ ሕፍረት ዝበሃል ናይ ሰብ የብላን። ራሻይዳ ገጸን ይሽፈና እየን። ልክዕ ናብታ ገዛ ኣቱ ምስ በለት ገዛ እያ ከፊታታ። ገዛ ከፊታታ ትኽ ኢላ መጺኣ ኣብ ከባቢ እዚ ቅልጽመይ ገለመለ ክትሓዘኒ መጀመርታ ኮንኪ ገለ ኢላ እያ። ኣነ መጠዊዒ ኣነ ኣምለካኒ ናይ ምንታይ መጠዊዒ? ንስኻ መጠዊዒ ኣስላማይ ዲኻ ኢላትኒ ሽዑ። እወ ኣስላማይ እየ፣ መጠዊዒ እየ ኣነ። ኣይትንክፍኒ ከምዚ ጌርኪ ገለ ምስ በልኳ፣ ጓል ሓሪቓን ሰንቢዳን ማለት እዩ። እታ ሻሂ ኣብኣ ግድፍ ኣቢላታ ንደገ ወፂኣ። ልክዕ ንደገ ምስ ወፀት እዛ ሻሂ ስትያ ኣቢለ ክሃድም ኢለ እንዳተዳለኹ ከለኹ ብፍኒስትራ ብዓብዩ እቲ ዓውዲ ዝበሃል እቲ ዋና ናይቲ ገዛ ማለት እቲ ገዛእኒ ኣነ ንስኻን ብኸምዚ መንገዲ ክንረዳዳእ ስለ ዘይንኽእል ብቋንቋኻ ፅቡቅ ገይሩ ዘረዳእካ ሰብ ሒዘልካ መፂአ ኣለኹ ኢሉ ኤርትራዊ መፂኡ። ኤርትራዊ ምስኦም እዩ ዝሰርሕ። ደላላይ። ደላላይ እዩ። ሽሙ ዝክሮ ዶ? ሕጂ እዚ ክብሎ ኣይክእልን እዩ ሽሙ፣ 6 ዓመት እዩ። እቲ ግዜ ነዊሕ። ነዊሕ ግዜ ሕጂ እዚ ክብሎ ኣይክእልን እዩ። ኤኒወይ ግን መፂኡ እንታይ ይብለኒ፣ ስማዕ ዝሓወይ፣ ወላ ሓንቲ ፀገም የብሉን። እቲ ሰልዲ እንድሕር ሓዊልካሎም ሲ ናብ ደስ ዝበለካ ዓዲ ክወስዱካ ይኽእሉ እዮም። ንእስራኤል ክትከይድ ተደሊኻ ንእስራኤል ክትከይድ ኢኻ፣ ንካርቱም ተደሊኻ ንካርቱም ክትከይድ ኢኻ፣ ንሽገራብ ተደሊኻ ንሽገራብ ክትከይድ ኢኻ ገለ ይብለኒ። እንታይ ኢኻ ስራሕካ እስኻ ኢለ። ኣነ ኣብዚ ጎረቤት እየ፣ ተርጉመለይ ኢሉ መፂኡ ገለ ኢሉኒ። ብቋንቋ እሞ ተረዳዲእና ኢና እኮ ኣነ ንሱን። ስለምንታይ ካልኣይ ግዜ ከምዚ ትብለኒ? ኣነ ኣብዚ ተኣሲረ ከም ዘለኹ፣ ተጨውየ ከም ዘለኹ ፈሊጥካ ኣለኻ። ብዘይካይ ከዓ ንካልኦት ሰባት ኣብዚ ተጨውዮም ኣለዉ። ሕጂ ኣነ በንጻር እቲ ዝዛረበኒ ዘሎ ኣብቲ ከባቢ ኤርትራውያን ኣለዉ ማለት ኢለ፣ ካልእ ገምጋም እየ ወሲደ፣ ጎረቤተይ እዩ ምስ በለኒ። ዝነበርክዎ ቦታ ግን ዳሕራይ ዘገረመኒ ነገር ማለት እዩ። ከማይ ኢለዮም እዚ ኣይርዳእን እዩ ገለ ኢሎ ንዕኡ ከብፅሖ ኢሉ ምስ ከደ ኣነ ሃዲመ ብፍኒስትራ ማለት እዩ። ፍኒስትራ ነጢረ ናብቲ ፅርግያ ወፂአ። ኣብዚ ግዜ እዚ ግን ብጣዕሚ ሓደ ሓደገኛ ነገር እዩ ተፈጢሩ። ምስ ነጠርኩ፣ ክነጥር ከለኹ ኣብ ቅድመይ ዘለዋ ገዛውትታት ናይ ራሻይዳ ርኢናኒ ማለት እዩ። ብሙሉአን እየን እተን ራሻይዳ ሆይ ኢለ። ውይ፣ ይሃድም ኣሎ፣ ይሃድም ኣሎ ገለ ክብላ ጀሚረን ማለት እዩ። ብሙሉኦም እቶም ኣብኡ ዘለዉ ራሻይዳ ናይ ዝኾነ ይኹን ዓይነት ገዛ ከምኡ እዩ ስርሖም ብሙሉኦም። ሰብ ሓበሻ እንድሕር ሃዲሙ እቲ ምስጢር ናይቲ ከባቢ ገዛውቲ ምእንቲ ከይፍለጥ ሙሉኦም ይብልዎ እዮም። ሕጂ ሓሙሽተ ዝኾኑ ንኣሽቱ መንእሰያት እዮም፣ ንኣሽቱ እዮም፣ ጎዮምኒ ማለት እዩ። ጎዮም ከርክቡኒ ኣይከኣሉን። ቶዮታ ፒክኣፕ ኣልዒሎም ጎኒ ጎነይ ይጎዩ። ኣነ ብጎኖም፣ እሶም ብጎኒ መኪና ገይሮም፣ ኣነ ብእግረይ ይጎዩ። ገይረዮ ዝነበርኩ ሸበጥ ስለ ዝነበረ፣ እቲ ሸበጥ ደርብየ ጥራሕ እግረይ ይጎዩ ዘለኹ። ሕጂ ፅቡቅ ዕድል ዝረኸብኩ ኣነ፣ እታ መጀመርያ ዝል ምስ በልኩ ነዊሕ ስለ ፈለዮም ዝነበርኩ፣ ናብታ ቀንዲ ጸለምቲ ሱዳናውያን ዝርከቡላ ንእሽተይ ከተማ፣ ከምዚ ዕዳጋ ትመስል፣ ናብኣ ዳርጋ ቀሪበ እየ። ንምእታው። እወ፣ ኣብኣ እንድሕር ደኣ በፂሐሲ፣ ወላ ሓንቲ ክገብሩ ዘይክእሉ፣ ጸለምቲ ኣለዉ፣ ተሃዊኾም ከገላግሉኒ ይኽእሉ እዮም። ኣነ ሕጂ ደየጽናዕክዎ እቲ ከባቢ ናይ ሓበሻ ከባቢ ስለ ዝመሰለኒ፣ ልክዕ ኣብታ ከባቢ እታ ሹቕ ዕዳጋ ትመስል ኣብኣ ምስ በጻሕኩ ኣርኪቦም መኪና ገይሮም። ሓሙሽቲኦም ወሪዶም፣ ሓሙሽቲኦም ምሳይ ኢድ ብኢድ በቃ ባእሲ ኮይኑ። እሶም ብሓይሊ ሒዞም ናብታ መኪና ከጽዕኑኒ፣ ኣነ ክፍንጽጎም ነዊሕ ቃልሲ ኮይኑ ማለት እዩ። ኣብ መወዳእታ በቃ ሮማይ ተሒዞምኒ ክቐትሉኒ እዮም። እቲ ምስጢር ናይ ገዝኦም ከይፍለጥ ክቐትሉኒ ምዃኖም ፍሉጥ እዩ። ሕጂ ዝግበር ነገር ዝበሃል የለን። ሓደስ ዝገበርኩ ገይረስ ሓደስ ክቐትል ኣለኒ። በቃ ናተይ ዕላማ ኣብቲ ግዜ እቲ። ሽዑ ሓደ ኣብቲ ቅድመይ ዝነበረ ወላ ሓንቲ ኣብ ነብሱ እውን እቶም ምዉታት እዮም፣ ደቀቕቲ እዮም ነይሮም። ንሓደ ብክሳዱ ሓኒቐ ናብ መሬት ኣውዲቐዮ፣ ብርእሱ ወዲቑ። በቃ ሽዑ በዚ ሕቖይ ኩሉ በትሪ እዩ ዝወድቀኒ ዘሎ፣ ስኢኖም እዮም ዝሃርሙኒ ዘለዉ። ኣነ ኸዓ ነቲ ኣብ ትሕተይ ዘሎ ወዲ ነብሱ ኢለ ይሃርሞ ማለት እዩ። ሽዑ ከም ገለ በቃ በትሪ ኣብ ሕቖይ ዘሎ ማህረምቲ ምስ በርትዓኒ፣ ከምዚ ኢለ ግልጽ ኢለ ንድሕረይ ዘሎ ሰብ ክርኢ ከለኹ ሙሉእ በትሪ ገይሩ ኣብ ኣፈይ ይሃርመኒ። ስነይ ኣብኡ ትስበር ማለት እያ፣ ናይ ቅድሚት ስነይ። ኣብኣ ትስበር፣ ልክዕ ስነይ ምስ ተሰበረት ግን በቃ ከምዚ ርእሰይ ገለ ነገር ብፋስ ገይሮም ዘቐንጠቡኒ ጥራይ እዩ ዝመስለኒ ነይሩ። ብጣዕሚ እዩ ኣሕሚሙኒ። እታ ስነይ ከዓ ቋዕ ኢላ ንውሽጢ እያ ኣትያ። ሽዑ ብስንባደ ዝኣክል ተሲኤ ሙሉእ ብሙሉእ ብእግረይ ነቲ ራሻይዳ ገጹ ረጊጸዮ። ምስ ረገጽክዎ ኣውያት ኮይኑ ማለት እዩ። ኩሎም ኣውያት ኢሎም ዝሞተ ጥራይ መሲልዎም። እዚ እቲ ኣውያት ንዓይ ብዙሕ እዩ ጠቒሙኒ ማለት እዩ። ኢሉ ምስ ተሰምዐ ሓደ ሱዳናዊ ወታደር ኣስቤዛ ክገብር ኢሉ ብሞቶር ገይሩ ዝመጸ ዳጉዩ እዩ ናባይ መጺኡ ማለት እዩ። ጸሊም በይነይ ምስ ረኣየኒ ንኹላቶም ተኣለዩ ገለ ኢሉ ንዓይ ክሕዘኒ ምስ ደለየ ኣይንኸይድን ኢና ኢሎሞ። መን ኢኻ ንስኻ? እዚ ናትና እዩ፣ ንገዛና ኢና ንወስዶ ኢሎም። ኣይትወስድዎን ኢኹም፣ ኣብኡ ክንደይ ክርክር ኮይኑ ምስኡ ባእሲ ኮይኑ ማለት እዩ። ሽዑ መወዳእታ ሽጉጥ ነይርዎ፣ ኣውፂኡ ሽጉጥ ንላዕሊ ተኩሱ። ልክዕ ንላዕሊ ምስ ተኮሰ ሽጉጥ ገይሩ ወታደራት ካልኦት ተኣኪቦም መፂኦም። ንዓይ ናይ ወታደር መኪና ናይ ሱዳን ፖሊስ ማለት እዩ፣ ሲቪላዊ ፖሊስ፣ እሶም ሒዞምኒ እንዳ ፖሊስ ወሲዶምኒ። ኣብቲ እንዳ ፖሊስ ሕክምና ገይሮምለይ። ሕክምና እውን ምስ ገበሩለይ፣ "ከመይ እዩ እቲ ጉዳይ? እንታይ ኸ ኩሉ እንታይ ኣጋጢሙካ?" ገለ ገለ ብሉኒ። ከምዚ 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 ዝበሃል ዓወድ ዝበሃል ኣባል እስትኽባራት፣ እስትኽባራት ማለት ከም እንዳ ስለያ ገለ እዩ። ናይ እንዳ ስለያ ኣባል ናትኩም እዩ ንዓይ ከምዚ ገይሩ ሒዝኒ፣ ጨውይኒ፣ ኣነ ይፈልጥ ነይሩ ከመይ ከም ዝሓዘኒ፣ ሰለ ሓውል ኢሉኒ። ኣነ ከዓኒ ገንዘብ ክሕውል ስለ ዘይክእል ካብቲ ዘለኹ ገዛ ሃዲመ ከምዚ ኢሎም ጉዮምኒ ገለ ኢለ ኩሉ ምስ ነገርኩም፣ ዓወድ ኣንፈልጠን ኢና ብሉኒ ማለት እዩ። እታ ገዛ ትፈልጣ ይብሉኒ። እቲ ገዛ ዓወድ ሒዝዎ ዘሎ ናይ ከምኡ ስሩሕ ናይ በይኑ ገዛ። እሶም ዝፈልጥዎ ገዝኡ መንበሪ እዩ። ወፈልጦ ንዓና ኢለ ናብታ ገዛ መኪና ጌርና ተመራሪሕና ንኸይድ። ሕጂ ቀንዲ ናብቲ ገዛ ዘውፀኒ ሕጂ ኣብኡ ዘለዉ ሰባት ኣለዉ። ልዕሊ ሸሞንተ ሰባት ዝኾኑ ኣዋልድን ኣወዳትን ኣብኡ ተኣሲሮም ኣለዉ። ነዚኦም ከመይ ጌርና ነውፅኦም ጥራይ እቲ ሓሳብ ነይሩ። ወታደራት ዝፀዓና ክልተ ቶዮታ መኪና ሒዝና ናብታ ገዛ ምስ ከድና ኣብቲ ገዛ ሰብ ኣይፀናሕና። ዝገርመክ ወላ ሓደ ሰብ ኣይፀናሕና። ሓንቲ ድሙ ፀኒሓትና። ብምሉኦም ካብኡ ልዒሎም ናብ ካልእ ቦታ ወሲዶም ማለት እዩ። ናብ ካልእ ቦታ ወሲዶም ኣብ ካልእ ቦታ ቀይሮሞም ፀኒሖምና። እሞ በቃ ዝግበር ነገር የለን። ናብ ዓወት ንኺድ፣ ንዓወት ንሓዞ ተባሂሎም ዓወት ሒዞሞ ኣብቲ እንዳ ፖሊስ ኣዘራሪቦሞ። እቲ ወዲ ያው ኮሎ የርኢ ምስ ኣበለኒ ሃለውለው ጀሚሩ። ኣነ ብኻልእ ኣይኮንኩን ሒዘዮ፣ ነዚ ኣብ እንዳ ስለያ ከምዚ ገይሮምኒ፣ ከምዚ ገይሮምኒ ኢሉ ከብዱ ውፅኡ፣ ከምዚ ገይሩ ይዛረብ ግብረ መልሲ ናቱ። ንዓይ ከምዚ ገይሮምኒ ገለ ኢሉ ናብ ካልእ ዕላማ ነቲ ዘረባን ዕላልን ቀይርዎ ማለት እዩ። ኣነ እዚ ካልእ ጉዳይ እዩ። እዚ ለኸበጥበጥ ክትብል ክትሕሱ ዝገበርካዮ ኢኻ ገለ ገለ ኢለ ሽዑ ምስኡ ሓደን ክልተን ዝበሃል ቁሩብ ዓረብ ዘይክእል ነይረ እንተትኸውን ነይረ ሽዑ ኣብኡ ከም ደስ በሎ ምገበረኒ ነይሩ ሓሲዱ ይበለ ማለት እዩ። ካብኣ ተቐቢሎም ካብኣ ናበይ ሰዲዶምኒ ማለት እዩ? ናብቲ ማዓስከር ስደተኛታት ናብቲ ናይ ላጅን ሽሙ ናብኡ ሰዲዶምኒ። ኣብኡ 4 መዓልቲ ድሕሪ ምግባር ኣብቲ ማዓስከር ብናይ ዩንስኣር መኪና ንሸገራብ ኣትየ ማለት እዩ። ኦኬ። ኣብ ሸገራብ ከምቲ ኩሉ ሰብ ዝፀንሖ 3 ወርሒ ፀኒሐ እቲ ኣብ ብጫ ወረቐት ኣውፂኤ ንካርቱም ኣትየ። ኣብ ካርቱም 2 ዓመትን 3 ወርሕን ገይረ ማለት እዩ። ድሕሪ 2 ዓመትን 3 ወርሕን ናይ ካርቱም ጉዳይ ማለት እዩ። እቲ ናይ ፕሮሰስ ጉዳይ የለን፣ ኩሉ ደንጊዩ። እቲ ናይ ባሕሪ ናይ ሊብያ ዝበሃል ጉዳይ እውን ተዓፅዩ ነይሩ። ወላ ሓንቲ ኣንፈት ኣብ ዘይብሉ ስለ ዝነበረ እቲ ግዜ ዝቃፀሎ፣ ስለምንታይ ዝቃፀል እቲ ግዜ ሰብ ሰሪሑ ለውጢ ክገብር ይኽእል እንዲ ዝብል ሓሳብ ነይሩ። ሽዑ ሰብ ንእስራኤል ከም ዝኸይድ ኣብ ጎረቤተይ ዘለዉ ሰባት ክኸዱ ገለ ገለ ይረኣሱ ምስ ረኣኽዎም እቲ መንገዲ ከመይ እዩ፣ እቲ ኩነታት ገለ ገለ ምስ ፈለጥኩ ኣነ ከዓ ከም ኩሉ ሰብ ማለት እዩ ናይ ምድረ በዳ ጉዕዞ ጀሚረዮ ማለት እዩ። ጉዕዞ ናይ እስራኤል ጉዕዞ ኣብቲ ንሕና ዝኣተናሉ ግዜ፣ ደሓን እዩ ነይሩ ናይ ሲና ኩነታት ማለት እዩ። ዋላ እቲ ገንዘብ ዝሕወል እውን፣ ብዙሕ ኣይኮነን። 2,500 ዶላር እዩ ከፊሉ ዝኣቱ ነይሩ። ንሕና እውን ከምኡ ከም ኩሉ ሰብና ግን እቲ ናይ ምድረ በዳ ጉዕዞ ብጣዕሚ ፀገም ዘለዎ፣ ኣብ ሓንቲ ቶዮታ ፒክኣፕ፣ 15 ሰባት ኣብ ሓንቲ ቶዮታ ፒክኣፕ ተጨፋሊቕካ ኢኻ ትኸይድ። ምግብኻ ገለመለኻ ማይ ካብ ባዕልኻ ኢኻ ፅዒንካ ትኸይድ። እዚ ማይ እውን ፅዒንካዮ ዘለኻ ማይ እውን፣ ፅዕነት ከቢድዋ ተባሂሉ ይድርበ እዩ መንገዲ። እንዳፀማእካ ውሕዳት ማይ ሒዝካ፣ ንሓድሕድካ ተኣሽሙ እንዳገበርካ ኢኻ ትኸይድ። ካብዚ ሽዑ ኩሉ እቲ ህይወት በቃ ምርኣይካ ኢኻ ተፅልኦ። ካብኡ ዝወድቁ ሰባት ኣለዉ ካብ መኪና። ሕጂ ኣብ ናተይ ጉዕዞ ዘይርስዖ፣ ወዲ ከባቢ ዓዲ ወዲ ጎይታ ዝበሃል ካብ መኪና ወዲቑ ካብታ ቀዳመይቲ መኪና ማለት እዩ። ሞይቱ ኢሎም ገዲፎሞ። ሞይቱ ኢሎም ገዲፎሞ። ንሕና እታ ካልኣይቲ መኪና ምስ ረከብናዮ፣ ዋ ሓንሳብ ፅንሑ እዚ ከመይ ጌርኩም እዚ ኩስቶ እንዲ ዝበሃል ገለገለ ምስ በሉ እቶም ኣብኡ ዘለዉ ዝፈልጥዎ ደቂ ዓዱ ማለት እዩ። ሽዑ፣ እሞ ደይ ንሪኦ ኢልና ካብታ መኪና ብኣንደይ ረበሻ ረቢሽና ገለ ካብታ መኪና ተዋቢልና ወሪድና ብህይወት እዩ ነይሩ። ኣብ ከሎ ተዓቢሱ ጥራይ ገለ ነይሩ። ኣፉ ባዕለይ ከምዚ ገይረ ከፊተ ኣፉ ነፊሐዮ ፈርስት ኤድ ገይረዎ። ቁሩብ ክስዕል ምስ ጀመረ እዚ ኩሉ ኣፉ ኣፍንጭኡ ሕፃ ይበል እዩ። ሓፍሓፍ ኣቢልና ተባራቢሩ ስጋብ እቲኣ ሲና ትበሃል በረኻ ስጋብ ኣቲና። ስጋብ ሲና ዝኣቱ ካብ መኪና ከም ዝወደቐ ኣይፈልጥን። ምናልባት ተጥፊኡ ኣሎ። ወላ ሓንቲ ይፈለጥን። በቃ ጥዑይ ዘሎ ጥራይ ትመስሎ እሱ። ጥዑይ ወላ ሓንቲ ካብ መኪና ማእሰ ወዲቐ ገለ እዩ ዝብለካ። ኮፍ ኢልና ኣብ ሲና ከምዚ ሓዊ ኣጉዲድና ገለ እንዳዓለልና ከለና ኢና ከምዚ እኳ ኣጋጢሙካ ምስ በልዎ እቶም ደቂ ዓዲ ገለ ሽዑ እዩ ተረዲኡ። ወረ ድሕሬና መኪና እንተዘይትህሉ ነይራስ ኣኺልካ ነይሩ ገለ ገለ ይብሉ። ሕጂ እቲ ጉዕዞ ብጣዕሚ ማዕረ ክንደይ ኣሸጋሪ እዩ። ተጨቓቒጥካ ንእሽተይ ሰብ እንድሕር ድፍ ኣቢልካ ኣኺልካ ናብ መሬትካ ስለዚ ብድሕሪኡ ሲ፣ ቁልሕ ኣይብሎን በቃ እዩ። ቁልሕ ዝብለካ የለን። ከም ንፋስ እየን ዝበራ ንሰን። ከምዚ፣ ናብ ታሽሙ ኣቲና፣ ንሲና፣ ካብ ሲና እታ ዝኸፍአት፣ እዚ ኩሉ ምድረ በዳ ሰጊርካ፣ እታ ዶብ ናይ ግብፂ ምስጋር እያ፣ እታ ትሪኮላታ ትበሃል ማለት እዩ። እቲ ዝወስደካ ራሻይዳ ወይ እቲ ዝወስደካ በደዊ ናይ ግብፂ ዳርጋ ናይ 3-4 ኪሎ ሜትር ራሕቂ ዘለዎ ቦታ እዩ። ኣብዚኣ ገዲፉ፣ ከምዚኣ ጌርኩም፣ በዚኣ ጌርኩም ትኸዱ፣ ከምዚኣ ጌርኩም ትኸዱ፣ ትሪኮላታ ክፀንሐኩም እዩ፣ በዚ ወታደራት ክፀንሐኩም እዮም። ገለ ኢሉ እዩ ሽዑ ትስግርዋ፣ ኢሉ እዩ ዝፈንወካ። ኣብዚኣ ግዜ እዚኣ ሕጂ እታ ዝህበካ ሓበሬታ ብንፁር ብቁኑዕ እንተዘይሰሚዕካ ሓንቲ ጌጋ ተተጋጊኻ፣ ትሓዝ ኢኻ ማለት እዩ። ማዕዝካ ተቐይርካ። በቃ ኣኺልካ እዩ። ስለዚ ዝግበር ነገር ስለ ዘየለ ኮፍ ኣቢሉ ኣብ ሓደ ሑፃ ኩሉ ነገር ትምልእ ብምልክት ምስ ኣርኣየና ብምሉኡ ቁሩብ ኣነ እቲ ናይ ግብፂ ዓረብ ከደናግረኒ ጀሚሩ ምስቲ ናይ ሱዳን ዓረብ እየ ኣነ ዝዛረብ፣ ኣብኡ እቲ ናይ ግብፂ ከዓ ከም ገለ ቁሩብ ክብድ ምስ በለትኒ ብምልክት ኣርእየና ገለ ኢልናዮ፣ ኣብ ሑፃ ገይሩ ገለ ኩሉ ነገር ቦታ ኣርእየና። 15 ሰባት ዝርከብዎም ኣነ ማለት እዩ፣ ተታሒዝና ተመራሪሕና። ኣቲና ብዙሕ ሽግር ረኺብና እውን ኣብኡ። ቅድሚ ንሕና ኣብ እስራኤል ኣብ ሲና? ኣብኡ ኣብታ ዶብ እምበር፣ በቃ ምድሪ እስራኤል ከይበፃሕናሲ ኣብታ ዶብ ደለዉ፣ ኣብቲ ቦርደር ደለዉ ወታደራት ቅድሚ ንሕና ናብቲ ቦታ እሶም ዘለዎ ቅድሚ ምብፃሕና ንሶም ንመፅእ ከም ዘለና ብማዕዶ ሪኦምና ኣለዉ። ኩሉ ቦታ ሒዞም መፅኦም። ኣብዚ ከባቢ እዚ በፂሖም ኣለዉ ኣብ ዝበሉሉ እዋን ንሕና ተጠራጢርና ስለ ዝነበርና ብመዛሕና ካብ ወታደራት ኢና ነርና። ስለ ዝጠራጠርና ኣብ ሓንቲ ዕሙቕ ዝበለት ቦታ ኣብኡ ደቂስና እቲ ክንሓልፈሉ ዝግባኣና፣ ሰዓታት ሓሊፉ እዩ። እሱ ሓሊፉ ሲ ተፀቒጥና እውን ኮፍ ኢልና ኣለና። ኣብ ከምዚ ዕሙቕ ዝበለ ኮፍ ኢልና ኩሉ መሬት ፈቲሾም ወዲኦም ንዓና ሲኖምና። ኣብ መወዳእታ እቲ ቀንዲ ሓላፊ ዝበሃል ነቶም ሰራዊት ዝእዝዞም ኣብ ልዕለና ጠጠው ኢሉ ኣሎ። ንሕና ኣብ ትሕቲኡ ኣለና። ከይረኣየና ማለት እዩ። ኣብዛ ግዜ እዚኣ ብዝኾነ ይኹን መንገዲ ዝኾነ ዓይነት ድምፂ ክትገብር እወ፣ ምናልባት ብየናይ ዓቕልኻ ሕስብ እዩ። ናይ ሞትን ህይወትን ሕቶ ኮይኑ እምበር ልዕሊ ሰዓትን ገለመለን ትኾን ትንፋስ የላ፣ ዘረባ የላ፣ ኣብቲ ትሕቲኡ ስእልና ኮፍ ኢልና ኣለና። እሱ ስእሉ እቲ ልዕልና ኮይኑ፣ ይሕብር፣ ንመሓመድ ከም ዝግበር፣ ዓለ ከም ዝግበር ይብል ኣብቲ ልዕልና ኮይኑ ማለት እዩ። ኣብ መወዳእታ ከም ዘይረኣየና ምስ ረጋገፅና ኣብታ ዘለናዮ ኮፍ ኢልና የለውን ሓሶት እዩ፣ ጌጋ ሓበሬታ ኢኹም ተዋሂብኩም ኢሎም በቦትኦም ምስ ሓዙ ኢና ለይቲ ሰዓት 11 ናይ ለይቲ ነታ ትሪኮላታ ሓሊፍናያ። ልክዕ ትሪኮላታ ሓደ ምስ ኣበልናያ እስራኤላውያን ተቐቢሎምና። ክዳነይ ከጸብቕ ማዳ ካብ ገጸይ ትርሓቕ። ወደይ ጥዒምዎ መታን ክትብሊ ሕጉስ እየ ዝመስል ኣብዚ ልቡ ስእሊ። ውሽጠይ ዘለዎ ግን እንተትፈልጥዮ ስደት ምህላወይ ማየ ምፈንፈንክዮ። ዝረኣየ ዓይኑ ይብራህ። ዝረኣየ ይብራህ። ሓፍትና ኤልሳ የዕብዮ ብ13 ሓምለ 2014 ኣብ ሊብያ ድሕሪ ምርኣያ፣ ብድሕሪ እዚ ግና ዝኾነ ይኹን ሃለዋት ኣይረኸብናን። ይፈልጣ እየ ወይ ድማ ደሃይ ኣለኒ ዝብል ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 00297 162 960፣ 00211 955 828 729። ስድራ ቤት ኤልሳ የዕብዮ። ሓውና መሓሪ ሃብተ ወልደ ዮሃንስ መበቆል ዓዲ ኣርግዛና ኣባል ሓይሊ ኣየር ኤርትራ ነበር። ኣብ 2008 ካብ ኣስመራ ሓይሊ ኣየር ናብ ዓሰብ ምስ ተቐየረ፣ ብድሕሪኡ ግና ሃለዋቱ ስለ ዝጠፍኣና ይፈልጦ እየ ወይ ደሃዮ ኣለኒ ዝብል ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 00417 799 356 04። ስድራ ቤት መሓሪ ሃብተ ወልደ ዮሃንስ። ብመንገዲ መርበብ ሓበሬታ TIG@forumeritrea.org ወይ እውን ብፌስቡክ ከምኡውን ብናይ ስልኪ መስመርና 202 888 7866 ወይ ድማ 202 888 7212 እትልእኩልና ዘለኹም መልእኽቲ ይበጽሐና ኣሎ። ንኹልኹም ኣበርክቶ ትገብሩ ዘለኹም ሰማዕትና ኣኽብሮታዊ ምስጋናና ድሕሪ ምቕራብ፣ ንእትሰድዎ ዘለኹም መልእኽትታት ከከም ኣድላይነቱ ክንፍንዎ ምዃንና እናሓበርና፣ ንሎሚ ዳንኤል ካብ ሊብያ ዓደይ ንእትብል ደርፊ ኣብራር ዑስማን ብዝኽሪ ዜማ ኣሰኒ ልኢኽልና ኣሎ። ምስጋናና ልዑል እዩ ዳንኤል። ናብ ዝኽሪ ዜማኻ ክንሰግር ኢና። ደሃይ መንእሰያት። እዚ መደብ እዚ መንእሰያት ኣብ ዝሃለዎ ሃልዮም ንፈተውቶምን ስድራ ቤቶምን ደርፊ እናመረጹ ሰላምቶምን መልእኽቶምን ዘመሓላልፉሉ መደብ እዩ። ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻህየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዱር ኢልኽን ቀዳም 8 ነሓሰ 2015 እዩ። ዘይኣመለይ ድቃስ ኣብዩኒ ከዕለብት ድሕሪ ምሕዳር፣ ከባቢ ሰዓት 5:30 ናይ ንጉሆ ካብ ዓራተይ ተበራቢረ። ኣብታ ኣርባዕተ ብኣርባዕተ ዘይትመልእ $150 እናኸፈልና ሓሙሽተ ኣጓብዝ እንነብረላ ጸባብ ገዛ ብምዃን፣ ንኹሉ ድሕሪ ምኹላል፣ ነቶም ኣብ ባይታ ፍርናሽ ኣንጺፎም ኣብ ጥዑም ድቃስ ዝነበሩ መዳቑሲ ኣሕዋት ብምዕዛብ፣ ኣዒንተይ ሰለም ምባል ኣብዩኒ ከዕለብት ምጅማረይ ብልቢ እየ ቀኒአ። ብናይ ዝኽሪ መንፈስ ናብ ኤርትራ ብምምላስ ከኣ፣ ነታ ቅድሚ ክልተ ሰሙን ብቴሌፎን ከዕልላ ከለኹ፣ ኣደይ ዝተዛረበትኒ ዘረባ ኣብ ኣእዛነይ እናጋዋሕኩ፣ "ዳኒ ወደይ፣ እንኳዕ ደኣ ካብዚኦም ተገላጊልካ ኣብታ ትደልያ ኣቶኻ እምበር፣ እዛ ባሕሪ ትብላስ ስግር ከይትብላ። ሓደራኻ ወደይ፣ ሓደራኻ ወደይ" እትብል ቃል መመሊሳ ትመላለሰኒ ብምንባራ፣ ውሽጠይ ካብ ዘይምህዳእ ከኣ ኣዒንተይ ስብለን ክብላ ኣይከኣላን። ናፍቖት ዓዲ፣ ስደት ዝፈጠሮ ከልበትበትን ብዓቢኡ ኸኣ ናፍቖት ስድራ ወላዲተይ ተተመላሊሶም ንውሽጠይ ካድኡን ይከኣሉን። ኣብ ከባቢ 24 ዓመት ዝርከብ መንእሰይ እየ። ካብታ ሓሙሽተ ውሉድ ዝሃነጸት፣ ሰለስተ ውሉዳ ንናጽነት ኤርትራ ዝወፈየት ስድራ ሕሰስ ልደ። ወላዲየይ ኣቦይ ብሰንኪ እዞም ኣሕዋት ውሽጣዊ ጓሂ ኣይጸንሐን፣ ካብዛ ዓለም ተፈልዩ። ኩሉ ጾር ናይቲ ገዛ ኸኣ ናብ ኣደይ ተሰጋጊሩ። ኣደይ ከም ኣቦይን ኣደይን ብምዃን ሓላፍነት ኩሉ ኣብ እንግድዓ ተሰኪማ፣ ብዘይ ዝኾነ ናይ እንዳቦን ናይ እንዳደን ቤተሰብ ሓገዝ ኣብ ምዕባይን ኣነን ሓፍተይን ሓንሳብ ነዛ ሓንቲ ካልኢት እኳ ትኹን ሰም ከየበለት ኣብ ምዕባይና ዓቢ ቃልሲ ዘካየደት ጽንዕቲ ኣደ እያ። ኣብዚ ምዕልባጣት ዝፈጠሮ ድቃስ ዝኣብየኒ ዕለት ከኣ ኩሉ ቅድመይ ቅጅል በለኒ። ሰማይ ነጒዱ ክዘንብ እዋን፣ መዕቀሊ ስኢኑ እቲ እሩግ ዝባን፣ ኩሉ ክትክእሎ ተቐኒታ ምራን፣ ኣብ ጸላም ኣብ ለይቲ ኮይኑ ንብሕቲ፣ ኣብ ጽምዋ ናብራ ሓርቢትዋ ብኸርተት ተሕልፎ፣ ክሳብ ዝደልዋ ናብ ራህዋ ካብ ትድርብ ጋቢ ምስ ኮታ፣ ብቁሪ ትግረፍ ብኣስሓይታ። ደርፊ ኣብራር ዑስማን እዩ። ኣደይን ሓፍተይን ገዲፈ ንስደት ምምርሐይ ከኣ ብሰንኪ ማሕበራዊ ህይወት ገዛናን ህይወት ቤትና ንምቕያርን ዓንዲ ንምዃንን እዩ። ሱዳን ካብ ዝኣቱ ኣትሒዘ ኸኣ ክሽፍኖ ዝኽእል ነቓዕ ናይ መነባብሮ ገዛና ብዘይምህላው ኩሉ ግዜ እናተሳቐኹ እየ። ግና ኸኣ ብሰንኪ እቲ ኣብ ሃገርና ዘሎ ስርዓት ንህይወት መንእሰያት ሓዚኡ ዘልኩኹም ኢኹም ትኾኑ እናበለ ዝኣስርን ዝሕይርን ስርዓት ብምእላየይ ወላዲተይ ዝበለቶ "እንኳዕ ደኣ ካብ ዝተገላገልካ እምበር" ትብል ቃላ ዘኪረ ባህታ እዩ ዝፈጥረለይ። ኣደይ ሓላለይ። ኣብ ከምዚ ናይ ውረድን ደይብን ሓሳብ እንከለኹ ተንቀሳቓሲት ቴሌፎን ደዊል ጻውዒት ገበረት እሞ ውሽጠይ ዘህድኦ እናመሰለን ተቐላጢፈ የልዒለያ። ሓደ ካብ ኣስገርቲ ደቂ ሰባት ወይ እውን ደላላዩ ሰላምታ ከይሃበ፣ "ያላ ዝተረፈ ገንዘብ ሕጂ ክፈሉ፣ ሎም ምሸት ምብጋስና እዩ" በለኒ። ንጉዕዞ ስደት ሰሃራ፣ ምድረ በዳ፣ ባሕርን። ዳኒ ወደይ፣ እንኳዕ ደኣ ካብዚኦም ተገላገልካ እምበር፣ ኣብታ ትደልያ ኣተኻ እምበር፣ እዛ ባሕሪ ትበሃልሲ ስግር ከይትብላ። ሓደራኻ ዝወደይ፣ ሓደራኻ ዝወደይ፣ ትስማዕካ እታ ማርያም እትብል ምሕጽንታ ኣደይ ሓላለይ ሕጂ እውን ኣብ ኣእዛነይ ደኣ ኣድመጸት። በቲ ዘረባ ወላዲተይ፣ በቲ ኸኣ ሰብ ዝበጽሖ በጺሐ ቁሩብ እኳ ነዛ ወላዲተይ ኣዕርፍ ከብላ ዝብል ሓሳብ ከኣ በቲ ካልእ ሸነኽ ተማጎተኒ። ዓርቢ 9 መስከረም 2015 ልዕሊ 25 እንኸውን ካብ በበይኑ ቦታታት ናይ ሱዳን ዝነበሩ ኣሕዋት ተኣኻኺብና ጉዕዞ ምድረ በዳ ኣሃዱ ኢልና ጀመርናዮ። ኣብዚ ጉዕዞ እዚ ዝወረደና ጥሜትን ጽምእን ብኣስገርቲ ዝግበረልና ግፍዕታት ሕጂ ተመሊሰ ክዝክሮ ከለኹ ዝፈጥረለይ ከቢድ ጭንቀት ካልእ ኣባ ይመለሶ። ድሕሪ ናይ ነዊሕ እዋን ህይወትካ ዝፈታተን ከቢድ ጉዕዞን ገለን ኣብ መንገዲ ህይወታ እናሓለፈት፣ ገለ ኸኣ ፍርቂ ምዉት ኮይና ኸኣ ሊብያ ኣተና። ድኻመይን ንዝጠመየ ከብደይ ክዕንግል፣ ድሩቕ ጎረረይ ከጥልል ከይበልኩ፣ ህላውነተይ ንወላዲተይ ከበስር ብምባል ከኣ ካብቶም ኣብ ሊብያ ኣብ ዓቢ ሆል ተኣኪቦም ዝጸንሑና ልዕሊ 700 ዝኾኑ መንእሰያት ዘወር እናበልኩ ካብ ሓደ ሰብ ሞባይል ረኸብኩ እሞ ነደይ ክድውል ክብል ቁጽሪ ክጠዋውቕ ኣጻብዕቲ ኣእዳወይ ረድረድ ኢለን ኣስነፋኒ። ዝደወልክዎ ቁጽሪ ገዛና ዘይከም ትጽቢተይ ዘይፈልጦ ድምጺ ኣልዓለኒ። ስም ኣደይን ሓፍተይን ኣልዒለ ኸኣ ነቲ ዝተቐባላ ተባዕታዊ ድምጺ ሓበርክዎ። ስም ሓፍተይ ብምግላጽ ከኣ፣ መን ክብል? ኣዲኣ ዓሪፈን ስለ ዘለዋ ኣብ ሓዘን እያ ዘላ። መን ኢኻ? ክኣምን ኣይከኣልኩን። ሞባይል ኣሻቡ ካብ ኢደይ ናብ ባይታ ወዲቓ ኸኣ፣ እዋይ ዛደይ እናበልኩ፣ ኣባዲ ኣብ ዘይብለይ ውሽጢ ሕርር ኩምትር በልኩ። እታ እኳ ኣብ ሸንኮለልን ኣብ ደቃ ምዕባይን ዘሕለፈት ኣደይ ሓላለይ፣ እዛ ሜትሮ ዓለባ እኳ ናተይ ግምጃ ዘይተሰለመት፣ ኣብ ፍርቂ ስደተይ ተፈልያትኒ። ዓለም ጸቢቡኒ ድሕሪ ኣደይ፣ ከማዕዱ ደኺሙ ኣዒንተይ፣ ኣንጊሃ ምስ ወጸት ገስጊሳ፣ ኣይተመልሰትን ናበይ ገጻ ደኣ ኣላጊሳ። እዛ እኳ ኣደ ጅግና ተባሂላ ሰለስተ ኣጓብዝ ንሃገር ዘወፈየት፣ ክንዲ ኣቦ ኮይና ደቃ ዘታተየት ዝዓንገለትን፣ ኣደይ ኣብ ከርተታ፣ ኣብ ስደተይ፣ ምስ ናፍቖተይ ድርብራባት ሓዘን እዩ። ዳኒ ወደይ፣ እንኳዕ ደኣ ካብዚኦም ተገላገልካ እምበር፣ ኣብታ ትደልያ ኣቶኻ እምበር፣ እዛ ባሕሪ እትበሃልሲ ስግር ከይትብላ ዝበለትኒ ኣደይ፣ እናኳማሳዕኩን ንደርፊ ኣብራር ዑስማን ኣደይ እናቋሰኹን ከኣ፣ ባሕሪ ሊብያ ንምስጋሩ ናይ መዓልታት እዋናት ጽበ ኣለኹ። ኩሉ ናይ መዓልቲ እሞ፣ እንተ ከም ሰብ ዕድል ኮይነ ክወጽእ፣ እንተ ኣብ ዝፋን ክብሪ ኣደይ ክስዕብ ከኣ፣ ምጽንንዐይ ደርፊ ኣብራር ዑስማን ኣደይ ኮይና ኣላ። ዳንኤል ካብ ሊብያ። ዓለም ጸቢቡኒ ድሕሪ ኣደይ፣ ከማዕዱ ደኺሙ ኣዒንተይ። ኣንጊሃ ምስ ወጸት ገስጊሳ፣ ኣይተመለሰትን ናበይ ገጻ ደኣ ኣላጊሳ። ሽሻይ ዝመልኦ ብርኩት ቀፎና፣ ደሚቕ መብራህቲ ፋና ገዛና፣ እኩብ መኣዲ ናይ ስድራ ቤትና፣ ንሳ ዘይትህሉ ጣዕሚ ቀይሩ ጭልምልም ኢሉ ሙቕ ናብራ። ዓንጋሊት ናይ ስድራ። ማይ ነጒዱ ክዘንብ እዋን፣ ማዕቀል ስኢኑ ትዕሩቕ ዝባን፣ ኩሉ ክትክሎ ተቐኒታ ምራን፣ ኣብ ዱር ኣባዓቲ፣ ኣብ ጸላም ናይ ለይቲ፣ ኮይና ንብሕቲ፣ ኣብ ጽምዋ ኣብራ ሓርቢትዋ፣ ብኸርተት ተሕልፎ፣ ክሳብ ዕለት ራህዋ ናይ ራህዋ፣ ካብቲ ድርብ ካቢ መስኮታ፣ ብቑሪ ትግረፍ መስሓይታ። ደርብ! ዓለም ጸቢቡኒ ድሕሪ ደይ፣ ከማዕዱ ደኺሙ የዒንተይ። ኣንጊሃ ምስ ወጸት ገስጊሳ፣ ናበይ ገጻ ደኣ ኣላጊሳ? ሽሻይ ዝመልኦ ቆፎና፣ ደሚቕ መብራህቲ ገዛና። ዓለም ጸቢቡኒ ድሕሪ ደይ፣ ከማዕዱ ደኺሙ የዒንተይ። ኣብ ውሽጢ ገረብ ናይ ጫካ፣ ኣብ መንጎ ኣራዊት በረኻ፣ እምባታት ጎቦታት ስንጭሮ፣ ደኺመ ከይበለት ትጸሮ። ካብቲ ድርብ ካቢ መስኮታ፣ ብቑሪ ትግረፍ በስሓይታ። ኣብቲ ውሽጢ ገረብ ናይ ጫካ፣ ኣብ መንጎ ኣራዊት በረኻ፣ እምባታት ጎቦታት ስንጭሮ፣ ደኺመ ከይበለት ትጸሮ። ክቡራትን ክቡራንን ሰማዕትና፣ ንሎሚ ዝበልናዮ ትሕዝቶ እዚ ክሳብ ሕጂ ክትከታተልዎ ዝጸናሕኩም እዩ ነይሩ። ብዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ እናገበርና፣ መደብኩም መደብ መንእሰያት ብዘይናትኩም ተሳትፎን ኣበርክቶን ክትድንፍዕ ስለ ዘይትኽእል፣ ተሳታፍነትኩም ክንጽበ ኢና። ብዘይካዚ ኣብ መደብና ንዝህለኩም ሓበሬታ ወይ እውን ሃናጺ ርእይቶ ነቐፌታ ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 2028887866 ወይ ድማ 2028887212 ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ምስ ኩላትና።